سلام كبرات تختاتلتي يوتيوب شانيل سينما سمرن لومون كم وترو زتفلالي سبورتا حبرتات حيزنا لكم قريبنا لنا نمكتالكم بخبر نعدم نماوريسيو بوتشيتينو تكيو زحالف ربو حدش أسلطاني توتنهام كوين زولو بورتغالاوي هوزي مورينو عبور حتري أبز خفت مسرح مسجار تصاوتي حدث تصاوتي أمنداي كم زياتو أبتناي فلما غازيتاوي مجلسيو أفليتوم نسو أسعبو أب كلب توتنهام زولو تصاوتي اتم زبولوتسو هياب سلزخونو ناب كالوت زوق عمتولو مخنيات يبلين كبلكا أبتوم زولو تصاوتي تساقيتو كم سرح أنتيروم توتنهام حيال بلوصات تصاوت زلوا بالسغانتا سلازي اب توتنهام اتو كيرناينا كنسرح دمايلوم ود 56 عامت اسلطاني مانشستر يونايتد زنبره بورتغالاوي مورينو ابز مصطري ناي كنفي اتقاي كلب ريال مدريد زخونه غارز بيلن ناكافالي كلب سبورتين سي زخونه ناي بورتغال زولو برونو فرناندسن نابتا كلب نمصا قداماي علامو غيرو كسرحاليو اناتباله زنافز زولو ورتاتون ودو غير ولوم نزا عملكيتوها اتزبلت هيابات ابتا كلب زلو تصاوتيوم سلازي حدث تصاوتي زدللو مخنيات يبلين اتزدليني نزوم تصاوتي بقربا فليته زياده ادمعتي كم زخونو مغبارهم يكبل نغازيتنيوتات حبيرلوم ابلعل تصاوتو كم اسلطانيوم طراي زيكونه كم ابوم كم عركومن محازومن كوين دما كم زكتاتلوم غليصوم اب ناي زحلفه وقتي صوتا بريمير ليج نا موداتا صوتا ناي شامبيونز ليج زبصحت سمين لندناويت كلب توتنهام اب ناي لومي عامت صوتا بريمير ليج كاب زخايدو 10 صوتاتات اب 3 قطمات طراي سعير اب مهلاوا درجة لطق كبلن اب صدقه بريمير ليج ام بال 14 درجة كسرعن تجديدا تركب ابزي اقداس اوان نورين بلوصن اسلطاني مورينو كم اسلطاني كتقطرو زتجددتلو مخنيات دما كابت زلاتو عزقتي سعرتن دحرتن نابز حاشه درجة بريمير ليج نخكورا مخانو ينغرلم ابتي زكايدو غازيطاو مغلصي مورينو تتصاوت تاكلب كمزي كبليو تزاريبوم ناب توتنهام مصي زلخو بمخنياتكم سلازي تحغاغيزنا نعبيت زاكلب اتزل على بقعتنا كن لنا يلوم اسعيبو دما نصوتا بريمير ليج نايلوم عامت كنعوتلو اين خلنينا زمت زلو عامت سبورت جن جدن كنعوتينا كو انت زيبلكو كنعوتلو جن نخلينا كبل نتوم تتصاوتي ابراتيوم صباح كرام اميدا لندن ستاديوم انصارتا بمانويل بينغرين اتل كلب ويستهام ناي فلما غطمو كغبر تصبيت زغبرلو ناي قدم اسلطاني تشيلسي نبر هوزي مورينو توتنهام كابتي اب تحتي بوتشيتينو كلا زكايرو تغطم زفل بقعت كتري تصبيت كم زي غبريو زغلت أبقال زينا هوزي مورينو نشورناوي زلاتان إبراهيموفيتش ناب توتنهام كم تصوى كم زدلي مرب حبريتا تيليجرام قليت إنترن مانشستر يونايتد صبوغنا حبار غزين مرد عن كم زحلفو زغلت صلوم مورينو إبراهيموفيتشن مورينو نتي اس ميلان كتفان ودل زلا ورين قلبوتن حيال أتقعي أم مسمر متقع توتنهام تسليف كتصاوت يهدنو كم زلو تفريتم أتي أب أوانو زبلت أتقعي من باروز نقرولو إبراهيموفيتش ناب توتنهام تسقاقيرو نتي زحلف حقاي ناب نابولي ناب ناي إيطاليا ناب كلب توتنهام ام مسغار ري تعوتم ودربعن 3 عامت اسبانيوي فرناندو لورينتي تكيو كم تحقاقازي هاري كين كوينو كتصاوت كم زدليو زحبر دحر مسرح مسغار فرناندو زي معواتو اتنكو اتقعي نايتا كلب كين طراي بمخانو اتاغانتا باتقعتي كتساغ تجديدايام بزوح مكحو حالات زوتر ود 38 عامت ابراهيموفيتش كساب حجي 31 وانا چوب ملعل كبرن زنان حيزو كم زلو ينغر مورينو اب 2016 ام مانشستر يونايتد كلو ابراهيموفيتش بلقاح كاب زصمبرلو اتي مغابيت 2018 ن اولد ترافورد غديفوز وصت تصاتاي ابنا 53 زكايدو صوتات 29 شتوتات مزغاب زدنق بقعت مرأيو ينغرلوم مستاغانتا MLS جالاكسي ن امريكا كتصاوت زلو اسك خدغماي مسحنتي كاب غانتاتات MLS مالت LA جالاكسي ن امريكا زتصاوت زلو ابراهيموفيتش ناي كلت عمتو علم سوده زمصطري بناصا نخسغاغر تقربو مهلاوي زحبر አርሞሽ ስፓኛዊት ክለብ ሪያል ማድሪድ ምስቲ አዝዩ ብሉጻት ከዓያ ምዃኑ ዝንገረሉ ፈረንሳዊ ካሪም ሙስጠፋ ቤንዜማ ዝጸንሐ ውዕል ዳግማይ ከተሐድሶ ድሌት ከም ዘለዋ ከም ዝገለጸት መረብ ሓበሬታ ስፖርት ማርካ ገሊጻም
ወዲ 31 ዓመት ቤንዜማ ምስ ሪያል ማድሪድ ዘሎ ውዕል ኣብ 2021 ዘብቅዕ ኮይኑ እቲ ቀሪቡሉ ዘሎ ጠለብ እታ ክለብ ንተወሳኺ 2 ዓመት ማለት ክሳብ 2023 ምስኣ ኣብ ሜዳ ቤርናቡ ክተጽንሖ ዝገብር ምዃኑ ተፈሊጡ እቲ ኣጥቃዓይ ግና እቲ ቀሪቡሉ ዘሎ ውዕል ምስ ተወደአ ወዲ 36 ዓመት ስለ ዝኸውን ኣብዚ ግዜ እዚ ምስ ማድሪድ ዘለን ውዕል ክሕድስ ኣይክእልን ክብል ጥርጣሪታት ኣሕዲሩ ከም ዘሎ ተገሊጹ እዚ ከዓ ምስታ ክለብ ክቕጽል ስለ ይደሊ ዘይኮነስ ቅድሚ ካልእ ውዕል ምፍራሙ ዘለዎ ብቕዓትን ኣካላዊ ጥዕናን ክረጋግጽ ስለ ዝመረጸ ምዃኑ ተዛሪቡ ኣነ ካብ ክለብ ማድሪድ ስቕኢለ ገንዘብ እናተቐበልኩ ክኸይድ ኣይደሊኒ ቅድሚ ዝኣገረ ብቕዓተይን ኩነታት ጥዕናይን ክረጋግጽ እዩ ዘለኒ ምክንያቱ ብሰንኪ ምቕናስ ብቕዓተይ ኣብ ጣውላ መቐየር ተጻወቲ ኮፍ ኢለ ግዜ እንተ ኣሕለፍኩ ጥቕሚ የብሉን ስለዚ ክሳብ 2021 ዘጽንሓኒ ውዕል ክሳብ ዝውድእ ካልእ ውዕል ዘፈርም ምክንያት የብለይን ክብል መርገጺኡ ኣነጺሩሎም እቲ ኣብ መንጎ ቤንዜማን ማድሪድን ዝግበር ዘሎ ዝርርብ ኣብ ናይ ፈለማ መድረኹ ከም ዘሎ እዩ ዝሕበር ቤንዜማ ነዚ ሓድሽ ውዕል እንተደኣ ከቲሙሉ ተወሳኺ ክፍሊት ክግበረሉ ምዃኑ እታ ክለብ ብኣግኡ ኣፍሊጣ ኣላ እቲ ፈረንሳዊ ተጻዋታይ ግና ክሳብ ሕጂ ከምቶም ዝለዓለ ደሞዝ ዝኽፈሉ በዓል ሰርጂዮ ራሞስን ጋረዝ ቤልን ተጻዋቲ ማድሪድ ከም ዘይኮነ እዩ ዝግለጽ ቤንዜማ ኣብ ነሓሰ 2009 እዩ ካብ ክለብ ዲፖርቲቮ ናይ ስፓኛ ናብ ክለብ ሪያል ማድሪድ ተጸንቢሩ ንሓሙሽተ ዓመታት ንክለብ ቶተንሃም ድሕሪ ምስልጣን ዝሓለፈ ሰሉስ ሃንደበት ዝተባረረ ኣርጀንቲናዊ ማውሪሲዮ ፖቼቲኖ ናብ ረኺቡ ክሰናበቶም ዘይከኣለ ተጻወቱ ልቢ ዝትንክፍ መልእኽቲ ገዲፍሎም ከም ዝኸደ ተሓቢሩ እቲ ወዲ 47 ዓመት ኣሰልጣኒ ንኹሎም ተጻወቱ ብውልቂ ረኺቡ ሰናይ ምንየቱ ገጽ ንገጽ ረኺቡ ቻው ክብሎምን ክሰናበቶምን ዕድል ዘይምርካቡ ኣዝዩ ቅሬታ ከም ዝስምዖ ኣብ ጽሑፉ ምግላጹ ተፈሊጡ ንሱ ኣብ መሰልጠኒ ማእከል ናይታ ክለብ ኣብ ዝርከብ ጻዕዳ ሰሌዳ ኩኑ ኩላትኩም ተጻወተይ ቻው ከይተባሃልና ብኸምዚ ምፍልላይና ብጣዕሚዩ ዝሕዝነን ዘሎም እንተኾነ ኩሉ ግዜ ኣብ ልበይ ክዝክረኩም ዝብል ጽሑፍ እዩ ገዲፍሎም ከይዶም ካብ 2014 ናትሒዙ ነታ ሰሜን ለንደናዊት ክለብ ከሰልጥን ዝጀመረ ማውሪሲዮ ፖቼቲኖ ብዝኽተሎ ውሕሉልን ጥንቁቕን ስትራቴጂ ኣጻዋውታ ዝፍለጥ እዩ ክለብ ቶተንሃም ብፍላይ ካብ ምጅማር እዚ ዓመተ ስፖርት ጀሚራ ብቕዓታ እናጎደለ ብምምጽኡ ግን በቲ ሓደ ምስ ጋንታ ዘጽንሖ ናይ 5 ዓመት ውዕሉ ኣብ 2019 ስለ ዘኽተመ ድማ ሞሪኖ ተኪዩ ክሰናበትዩ ተገዲዱ ብዙሓት ኣፍቀርቲ ስፖርትን ኣሰልጠንትን በቲ ብቶተንሃም ኣብ ልዕሊ ፖቼቲኖ ዝወረደ ጸገም ዘይባህትኦም ይገልጹ ኣለዉ ኣሰልጣኒ ሊድስ ዩናይትድ ማርሴሎ ቤልሳ ሓደ ካብኦም ኮይኑ ኣብ ልዕልቲ ቅድሚ 5 ወርሒ ቶተንሃም ናብ ናይ ፍጻመ ጾታ ሻምፒዮንስ ሊግ ዘብጽሓ ዓርኩን መሓዙን ፖቼቲኖ ዘጋጠመ ምስጓግ ናይ ሓዘን ስምዒቱ ኣመሓላሊፉሎም በቲ ኣጋጢሞ ዘሎ ከይተሰናበደ ድማ ብክልተ እግሩ ደው ኢሉ ሓደ ካብ ኣሰልጠንቲ ናይተን ዝበለጻ ክለባት ዓለምና ክኸው ዘለዎ ጽኑዕ እምነት ድማ ገሊጹሎም ፖቼቲኖ ዓወቱ ኣብ ቶተንሃም ከስተማቕሮ ኣይከኣለን ኸውን ምክንያት ናይዚ ከዓ ኣነ ክፈልጦ እኽእል ኸውን እንተኾነ ብዘለዎ ብቕዓት ዓበይቲ ክለባት ክጠልብኦ ስለ ዝኽእላ ነዚ ዕድል ክጥቀሙሉ ኣለዎም ድማ ኢሉ ማርሴሎ ቤልሳ ኣስዒቡ ንፖቼቲኖ ኣዝየ ዝፈትዎን ደስ ዝብለንን ሕማቕ ኣጋጢሞ ኢሉ ከዓ ነዚ ክርስዖ ኣይክእልን እየ ኣብ ውሽጢ 15 መዓልታት ዳግማይ ኣብ ዝለዓለ ክበጽሕ ምዃኑ ድማ ኣይጠራጠርን ክብል እዚ ምስኡ ዘለኒ ዝምድና ተመሪሐ ዘይኮንኩስ ንሱ ኣሰልጣኒ ብልጽቲ ክለብ ከም ዝኸውን ኩሉ ክግንዘቦ ዝኽእል ሓቂ ብምዃኑ ድማ ኢሉ ሕጂ ከዓ ንሞሪኖ ምችእቲ ዝኾነት ጋንታ ገዲፉ ሊወጽ እዩ ዘሎ እዚ ከዓ እቲ ዝዓበየ ዓወት እዩ እታ ንሱ ብሕጂ ዝሰልጥና ክለብ ድማ ብተመሳሳሊ ክብሪ ዘለዋ ከም እትኸውን ቅንጣብ ጥርጣሬ የብለይን ክብል ናይ ምትብባዕ መልእኽቱ ኣመሓላሊፉ ፖቼቲኖ ምስታ ብክሮኤሽያዊ ኒኮ ኮቫክ ትስልጥን ነራ ኣብዚ ግዜ እዚ ብግዝያዊ መሪሕነት ሃንሲ ፍሊክ ትእለ ዘላ ጀርመናዊት ክለብ ባየር ሙኒኽ ርክባት ከም ዘለዩ ዝግለጸሉ ብራዚላዊ ተጻዋታይ ክለብ ሪያል ማድሪድ ማርሴሎ ኣብ መስመር መጥቃዕቲ ክለብ ሪያል ማድሪድ ንዝጻወቱ ደቂ ዓዱ ቪንሰንሲዮን ሮድሪጎን ዓቕሞም ኣመሓይሾም ጠለብ ደገፍቶም ከማልኡ ከም ዘለዎም ተዛሪቦም እቲ ወዲ 31 ዓመት ናይ ጸጋም ተጻዋታይ ክልቲኦም ደቂ ጋንቱ ቁልዕነትን ሸለልትነትን ገዲፎም ሰሙናዊ ብቕዓቶም ከመሓይሹ ከም ዘለዎም ብዝግባእ ዝፈልጡ ምዃኖም ወሲዩ ሓቢሮም ኣብ ሪያል ማድሪድ ዘሎ ጸቕጢ ካብቲ ኣብ ብራዚል ዘሎ ጸቕጢ ይዓቢ ክብል ኣብ ዩቱብ ዝገለጸ ማርሴሎ ብወገነይ ክህቦም ዝኽእል ምትብባዕ የብለይን ምክንያቱ ብሱላት ተጻወቲ ስለ ዝኾኑ ምስ ክለብ ሪያል ማድሪድ ምጽምባሮም ሓደ ደረጃ ንቅድሚት ሰጊሞም ከም ዘለው ዘርእየካ እዩ ስለዚ ኣብ ነፍሲ ወከፍ ግጥም ነገራቶም ከመሓይሹ ዘለዎም
እዚ እንተዘይገይሮም ግን ሳዕቤን ክመጾም ምዃኑ ክርድእ ኣለዎም ክብል ምኽሩ ለጊሱሎም ንሱ ከምዚ ኢሉ ክዛረብ ዘሎ ስለ ዝፈትዎም ዓብዮም ኣብ ዝበለጸ ደረጃ ምታን ክበጽሑን ኣብ ኩሉ ዝገብሮ ልምምድ ክሕግዞምን ባህጊ ስለ ዘለዎም ምዃኑ ድማ ወሲኹ ሓቢሮም ብወገነይ ወዲ 18 ዓመት ከለኹ ናብ ማድሪድ ተጸንቢረ ኣነ ግን ሽዑ ብሱል ሰብ ምንባር እየ ዝዝክር ምክንያቱ ኣነ ንኩሉ ነገር ንበይነየ ዝገብሮ ነይረ ማለት ክሕግዘንን ከተባብዓንን ዝኽእል ሰብ ኣይነበረንን ድማ ይብል እቲ ኣብ 2007 ናብ ማድሪድ ተጸንበረ ብራዚላዊ ተጻዋታይ ማርሴሎ ኣስዒቡ ኣነ ወዲ 18 ዓመት ሮድሪጎ ከም ቆልዓየ ዝርዮም ኣዝዩ ንእሽተይ ስለ ዝኾነ ንሞይኡ ድማ ብግብሪ ይነብረሉ የለን ብወገነይ ኣብ ንኡስ ዕድሚኡ ምስታ ኣብ ዓለም ዝበለጸት ጋንታ ብምህላው ሕጉስ እኳ እንትኾንኩም በቶም ክሳብ ሕጂ ዘካይዶም ብሉጻት ፀወታታት እውን ሕቡን እየ ቪንሴንሲዮ እውን ወዲ 19 ዓመት እንኳ እንትኾነ ግን ሓያል ኣእምሮ ዝውንን ተፃወታ እዩ ስለዚ ክልቲኦም ንእስነት ከየጥቅዖም ኣብ ዕላምኦም ንኽበጽሑ ሸቶታት ኣመዝጊቦም ደገፍቶም ክሕጉሱ ክጽዕቱ ኣለዎም ኣነ ከዓ ዓቕመይ ዘፍቅዶ ክሕግዞም ወትሩ ድልው ኢሉ ብራዚላዊ ሮድሪጎ ኣቐዲሙ ምስ ብራዚላዊት ክለብ ሳንቶስ ዝጻወት ዝነበረ እዩ ብ45 ሚልዮን ፓውንድ ናብ ማድሪድ ቅድሚ ምስግጋሩ ከዓ ምስታ ብራዚላዊት ክለብ ኮይኑ ኣብ ዘካየዶም 80 ፀወታታት 17 ሸቶታት ከም ዘመዝገበ ይግለጽ ዝኸበርኩም ተኸታተልቲ ዩቲዩብ ቻነል ሲነማ ሰመረም ንምክታልኩም እናመስገና ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን